مرحبا يا حواتي أبزلكم السلام كتلو لي تسفاي قبر كم تعبت خالة فيديو زبالكو درقت نحرار لنا ناي قدن مفتح خنرخب له علنا إذا خاء أقداسي إنه ملؤ تعنانا إذا خاء تقند مخنيات انتايو حادة مبزحتو إيمون سيستمناتكا كابتي ما عند أخاي زكايد 8 كباب مالتيو سلازي أما عالتاو انتخن كيران لنا انتخن كبران لنا سلمنتايو خدرقت زسمعنا زلو كابت مقبط راديو ويد ما كان مخنيات اللو زيتات كقلت لكم يدلي انتاي كنسو علنا قدم خلو كاب مقبط راي خون ناي قدن ايكونن اندحر ستريس عليكا ጭንቀት عليكا لعل عقمخا زخونه ነገር እንድሕር ዘተሓሳስበካ ኣሎ ቀጻሊ ከምኡ ኸማን ክስማዓካ ክእል እዩ ወይና ኣብነት ስራሕ ከደስ ይብለካ መዓልታዊ ግን ተቐሪጽካ ከለኻ ትኸይድ ኣለኻ ምሻልካ ከምዚ ንነብስኻ ስትግድዶ ኣለኻ ካብቲ ድሌትካ ወጻኢ ዝኾነ ግዴታ ስለ ዝኾነካ ወፊርካ ክትኣቱ ንኣብነት ከምኡ ከዓ ኣብ ገዛ ዝኾነ ጭንቀት እንድሕር ኣለካ ምስ ኣፍቃሪትካ ድዩ ምስ መሓዙትካ ድዩ whatever ኣብ ገሊኡ ሰብ ናብ ድርቀት ክቕየር ይከኣል እዩ ካብ ኩሉ እቲ ነዊሕ ጉዳያት እንድሕር ኮይኑ ከዓ ወይ ፍርሓትካ እንድሕር ኣለካ ገለ ነገር ዘጨንቐካ ኣሎ ንኣብነት ዝኾነ ደብዳቤ ድዩ ወይ ዝኾነ ኣብ ሂወት ዘሎ ምሽ ኣለኩም ወይ ካብኡ ዝገደደ ዝኾነ ነገር ዘጨንቐካ እንድሕር ኣሎ መፍትሒ ዘይረኽብካ ኣሎ እንታይ ከዓ ዘጨንቐካ መፍትሒ ስለ ዘይትረኽበሉ ፍርሓት ይሕድረልካ ኣሎ ወይ መፍትሑ ዘይትፈልጦ ገና ተረዲኹምኒ ኣብ ከምኡ ኸማን ድርቀት ክሕዘካ ክእል እዩ ማለት እዩ ብዙሕ ግዜ ወይ ድማ በቲ ናይ መግቢ ጌጋ ምብላዕ ወይ ድማ ስፖርትን መግብን ስፖርት ኣይትገብርኒ ኢኻ መግቢ ተብዝሕ ኢኻ ምንቅስቓስ የብልካን ብዙሕ ከምኡ ከዓኒ ምስ ማይ ኣይትሰቲን ኢኻ ማይ ብዙሓት ሰባት ናይ ማይ ፀገም ኣለዎ ማይ ኣይትሰቲን እዮም ነዊሕ ብፅምኣት እንድሕር ትፀንሕ ኮንካ ማይ ከዓ ኣገዳሲ እዩ መታን እቲ ናትና ማዓንጣ ከምቲ ዝግብኦ ክሰርሕ ከዓኒ እያ ብኸምኡ ኸማን ድርቀት ክሕዘካ ክእል እዩ ሕጂ እቲአን ቀንዲ ክትበልዕዎን ትኽእሉ ክብለኩም እየ ኣብ ክንደይ ቪድዮ ካልእ ኢለዮ እንደ እዚ ኣገዳሲ ኣርእስቲ ስለ ዝብሎ ንጥዕናና ካብ ኩሉ ከዓ ብሰንኪ ድርቀት ቀጻሊ እንድሕር ኮይኑ ካልእ ሕማማት ስለ ኣብ ነብስኻ ክፈጥር ስለ ዝኽእል ሄሞሮይድን እቲ ሓደ ንኣብነት ግን ካብኡ ካልእ ኸማን ምስቲ ኩሉ ማዓንጣና እንድሕር ፀርዩ ነብስና ፀርዩ ኣሎ ማለት እዩ ብሓፂሩ ማዓንጣና እንድሕር ረሲሑሎ እቲአን ካልኦት ኦርጋን ከም በዓል ኩሊደን ፀላም ከብድደን ኩላተን ዝያዳ ስራሕ ኣለዎን እዚ ከዓ እዩ ኣገዳሲ እንድሕር እቲ ኦርጋናትካ ብፅፉፍ ክሰርሕ ደሊኻዮ ድማ ከዓ ዝኾነ ሕማም ከየጥሪ ከምኡ ክትገብር ኣለካ ቀዳምነት ክትገብራ ዘለካ ማዓንጣኻ ኣብ ንቡር ክትመልሶን ኣብቲ ግቡእ ኣሰራርሓ ክትመልሶ መብዛሕትኦም ብኸምኡ ከዓኒ እዚኦም TCM ሓካይም እንድሕር ኮይንኩም ከምዚ ሓፍትና ዘላ ኣብ ከባቢ ፍራንክፎርት መብዛሕትኦም ብኡ እዮም ዝጅምሩ ዝኾነ ሕክምና ክጅምሩልካ ከለዉ ቅድሚ ኩሉ ማዓንጣኻ እዮም ዘፅርይዎ ወይ ንማዓንጣኻ ዝሕግዞ ዘፅርዮ ያ እዚ ግሎባሊስት እዮም እቲ እሳቶም ይህቡኻ ማለት እዩ ወይ እዚ ቀንጥሾ ድዮም ዝተፈላለየ ክስታይ ኣለዎም እዚ ከኒና ክትብሎ ይትኽእልኒ ኢኻ ብናይ ናቹራል እዩ እዚ ባህላዊ እዩ እዚ እንታይ ዝበሃል ቆፅሊ ብቆፅሊ ዝተሰርሐ እዩ መብዛሕትኡ ኦኬ ስለዚ እስኻ እንድሕር ከምኡ ለካ ሸለል ኣይትበሎ በጃኹም ሸለል ኣይትበሎ ኣነ ገና ሸለል ትነት ይሰማዕ ኣለኹ እንዶ ወይ ኣባይስ ክንድሕር ክንዲ ዘመዓልቲ ክሰማዕ ከለኹ ብጣዕሚ ይሳቀይ ማለት እዩ ስለዚ በጃኹም እዚአን ክትበልዑ ፈትኑ ፍላውመን ማለት ፍላውመን እቲኦም ጀርመን ትፈልጡ ኣብ ታሕቲ ፀሓፍዎ ሞኒ ብእንግሊዝ ኣይፈተሽኮን ረሲዕዮ ኣለኹ ሕጂ ግንድሓን እዚ ክቕፅል እየ ከምኡ ከዓ ቢርነን ፔረ ይበሃል ብጥልያን ብትግርኛ ኸማን ፔረ ኢና ንብሎ መስለኒ ኪቪ ትፈልጥዎ ኢኹም እዚ ኸማን ብጣዕሚ ፅቡቕ እዩ ትፋሕ ክትበልዕ ከለኻ ግን ምስ ቅራፉ ብዘይ ቅራፉ እንድሕር በሊዕኻ ኸማን ይሕግዘካ እንድዩ ግን ዝያዳ ፔክቲን ዝበሃል ኣሎ እቲ ቅራፉ ዝያዳ ዝሕግዘካ ባይ ዘ ወይ ብኸምኡ ከዓኒ እቲ ፅሟቕ ክትሰትዩ ከለኹም ኩሉ ግዜ ምስ ቅራፉ እቲ ምስ ቅራፉ ክትበልዖ ትኽእል ምስ ቅራፉ እንድሕር ፀሚቕካዮ ይፅቡቕ እዚ ንበይኑ እቲ ጁስ ትገብረሉ ማሽን ንዓይ ከማን ህያብ መፂኒ ግን ክሳብ ሕጂ ኣይተጠቐምኩሉን ቢኮዝ ፅቡቕ ኣይኮነን እቲ ሽኮር ካብቲ ፍሩክት ካብቲ
كابتي تفاح طريقة توصو سلازي تقندي معانطانا أقداسي خاني اتي ماي طراي كونن بزيادة بملو اندحر دقيس كايو بملو اندحر تحين كايو يتصبو اندحر تتحنو خوينكا بميكسا زتفعل ميكسا ننزلو مس قرافو زخونة كخونا لومبر ناي مايو طراي زوت ألكا كخون يبلون إذا خا أقداسي كومو خمان أرانجي ختقبرو خلوهم مسكرافو ختبلعوا حاج أب كله درجة خمو ختبلو تخليها السوء زيادة خا أنا ما عند أنا زحجزو بركة أبقى الفيديو تات كتر أنا خلهم كمان يرين لي تماي تراي توصو السوقن تمرات يكونني زبحال إفل قبل كله خو تفح مالت نديو زميلة السوق أني ناتو أتشتو خمان أبفل إسك ناتو أتشتو كتك أملو أبل فينيجر بإنجليزي بحال السو خمان كلاتكم أبقى زي حلوكم نبزح نجر كتكملوا تخليها أنا ناينو كوخ ستيك إني أنا دحر مقبي قال إذا ستيو أي سما معننيو بركة متسيتيو إنه بزحات كابهم كمان كم يخون جن ناينو كوخ أني ندحر كم متسيت نجر كتستي زي كألك لبوت ماي كمان لبوت ماي كتستي تخليها السو خمان أخولي قرب جو كمان كتقبروا له تخل وي تايز بحالتنا على أنا تكملوا كمان تبجع كمان السو خمان كتقبروا له تخليها بعل السو خمان بتعم تصبغي ترموليك نابنت كمان بجع زب مالتيو السو إتات كير كمان كتسوتي تخليها كم دلايكا كله ندحر زي بالكها ماي أبقى خلا بوعيا ناينو كوخت ستيا ملو معلت خمان باي ذا واي زيوم تشاينيز باي ذا واي انتايبلو كابنو كوك سابمشت وعد رايك تبلعن كتستينا لك زي أها ببزح إذا سمعة ندحر استفهيلكم زيوم تشايناويان ناتهم قرصي كساب نايمشت وعد رايم زبلعو قرصي ناتهم ندحر استفهيلكم مبزحتو جزي كم مرق عينتي مرق كأب طعم حالي إذا هبك نخلو نما عند أخات صبون تقربت كات صبون نخلو مرق يا نعتصمتخا إذا أمانجو عتصمتخا زولو خستاي قل نتي عتصمتخا زحزون تايز بهال كنوبلي بهال بجرمن السو خمان نعود صبو سلازي تشايناويان خاني تتراديشن مالتي تناتهم كأن بهلاوي كابنوكو كساب مشت وعد رايم زستيو زيوم تصعد بوزح زحل نجار يستيوم السنو بعلو صبغ أيكونني بهال زي نكو جميروم ناي مشت زحل يبلعو زي بانت راي لخيخة بوزح تمرات يكونن مع أنت خباي دوي أنا تي كله نجركم من دي زفتن سلازي تي ناي تشاينا وان أنا يأمنوا اللي كم خمان فتين اللي خناي مرق ناي نكو كستي بتعمل في الليتر إخا قناي تختصلوني خاص يتسأج من بر سفتيني اللي يقرمكم كمان فلوس من كأن كتوسط كلها فلوس من بزح جزء تغيسير له بدهم السخمان كل جزء تحلوا كما بجزء ببزح مايك تستي لك سخت تستي كلها بزح مايك تستي لك every day مع التوخ أخت وسطي بالكان قال يوم سبات حجهم إلى مني مع التوي إز وسطو نو كلتا سومن وسيدك أمونغ تعرفوا لك كان مع أنتها بركن مع أنتها نحركم إتات ريال ميد كايو كم بعد الفلوس من سبورت عندي غلط في كله تريجو إذا وتسأل كان هيك قدم كمان ما بتعمي كم كستايو كم من تاتي عمالة تنديو درجة خمو تس خستايو كتسألقن مع التوي سترايك تستيه بالكان يا أمونغ تعرف لك ويحن سبب سومن قال نحر وسيد كمان it's okay زناي نكوز بالعو خمان هافا فلوكن اس خمان تصبغ ويتسلم باني أبكن تسعدا باني of course يا رجو كيفير زي بكم تسبع زخونة متسيت زي كيفير زي بحال ترديخني وي بوتاميلش كمان بحال ناتوا يوغورت از رجو تسعدا سخمان بتعمل تصبغ كت بلعو sometimes مالتيو جن كم زي زبلوكم ندحر أب تشاينا وين حجيب أبز خمان بزح تمرات عيبلوني مكو كوميتات ببزح خدستي بركنتي نفسها كل جزء ما مو نجار سلخت بلعو كتقلبو زلك السوء تمرات زبحال جن sometimes زحول كم بعل رجو خا أقداسيو دس كمان يبلك يتنافقوا خا كال كستعلو كال بزح نجار كالو السنو بعلو تصبو زخون إن ما أنت أنا مالتي تمتسيت نايت أبا سودا نتدار فلورا نتي ما أنت أنا سني بزيادة يحجزوا يبرتعوا يزبهال تنتي تصبو بكتيريا لنا ندو أب ما أنت أنا نعو يقلبوا بزيادة كهلو بخمو تمراتيو سلازي كله تزبلوكم كأ
ክትቀያይሮ ለካ ምሻለኩም ካብ ኩሉ ቆቁሩብ ክትበላዕ ይሕሸካ ካብ ሓደ ጥራይ መሪፅካ ሓደ ጥራይ ክትገብር ኩሉ ኣብ ገግዚኡ ትደጋግሞ ማለት እዩ ብሮኮሊ ሽፒናት እዚ ሽፒናት ያ እንታይ ዝበሃል ሽፒናት ፈሊጥኩም ኣለኹም ሓምሊ ካሮትን and እዚ ጻዕዳ ካውሎ ብሉምን ኮል ይበሃል ያ እዚ ፊዮሪ ካውሎ በዓል እዚ ከዓ ብጣዕሚ ጽቡቕ እዩ ብሕልፍትኦም ሄሞሪድን ዘለኩም ኩሉ ግዜ እዚአን ክትውስኹ ለና ኣለኩም ያ ካሮት ከኣነ ማኣሲ ጽቡቕ ንማዓንጣኻ ከማን እንድሕር ዝኾነ ክስታይ ኣለካ ካሮት እንድሕር ነውሕ ንኣብነት እንታይ ዝበሃል ዝኾነ ፀገም ኣለካ ማዓንጣኻ ብጀካ ድርቀት ከማን ውፅዓት ኣለካ ካሮት ጽቡቕ እዩ ዝበሃል እንድሕር ነውሕ ኣፍሊሕካዮ ወይ ጠጠቅካዮ ምስ መረቕ ንኣብነት ሽዑኡ እቲ ካሮት ድሕሪ ነውሕ ምስ ተጠጠቐ ምስቲ መረቕ ክትበልዖ ኣገዳሲ እዩ ነቲ ማዓንጣኻ ሞር ብዙሕ ነገር እዩ ዝሕግዞ ክትብሎ ትኽእል ኢኻ ኣብ ቆለውዕ ከማን ፈትንዎ እንድሕር ክስታይ ዝኾነ ፀገም ኣለዎ ድርቀት ድዩ ቅርፀት ድዩ ካሮትስኒ ከምዝየ ዝሕሎ እዩ ጽቡቕ እዩ ዝገብሮ ስሙስ እዩ ዝገብረልካ ነቲ ማዓንጣኻ ይሕውዮ እዩ ክትብሎ ትኽእል ኢኻ ስለዚ ኣብ ብዙሕ ክጥቀመሉ ትኽእል ኢኻ ይበሃል ብዙሕ ማይ ከዓ ምስታይ ናይ ግድን ሽኮር ዘይምብዛሕ ኦንዳን ካልእ ከዓ ኣነ ዝጥቀመላ ኣብ ካልእ ቪድዮታት ከማን ኢለኩም ኦላይቭ ኦይል ቢዮ እዚ ኖርማል ቢዮ ኣብ ኣልዲ ገለ ዝርከብ ከማን እኹል እዩ ወይ ኣብ ሱፐርማርኬት ቢዮ ወይ ኣብ ኢንተርኔት ፈትሹ ክስታይ ኣሎ ናይ ዝበለጽ ማርካ ናይ ኦላይቭ ኦይል ኢልካ ከማን ኦላይቭ ኦይል ሕጂ ብዙሕ እንደ ዝጥቀመሉ ናይ ምሸት ቅድሚ ምድቃስካ ሓንቲ ማንካ እንድሕር ክትሰቲ ክኢልካ ብጣዕሚ ጽቡቕ እዩ ንማዓንጣኻ ከማን ንቆርበትካ ከማን እንድሕር ልብኻ ወይ ማዓንጣኻ ዕግርግር ዘይብለካ ኮይኑ ገሊኡ ሰብ ከምኡ ክገብር ኣይክእልን እዩ ብሕርፊ ናይ ልቢ ሕማም ገለ ዘለኩም ከዓ ቅድም ሕተትኹም ወይ ብቕሩብ ፈትንዎ እዚ ናትኩም ክስታዩ ግን ወይ ኣብ ኣልሜኖ ኣብ ሰላጣ ተጠቐምሉ ወይ ኣብ ምግቢ ማለት እዩ ዝበለጸ ኦላይቭ ኦይል ከኣኒ ክትጥቆ የብልካን ኣብ ምስ ወዳእኻ ሕጂ ንኣብነት ድሕር ዝኾነ ትሰርሕ ኣለኻ ብማይ ጥራይ ከማን ክትቆልዎ ትኽእል ኢኻ ናይ ግድን ዘይቲ ጌርና ኣይንቕሎው ኩሉ ግዜ እቲ ኦላይቭ ኦይል ብድሕሪኡ ድሓር እንዳበላዕኻዮ ክትገብረሉ ከለኻ ዝያዳ ብሉፅ እዩ መረቕ ክትገብር ከለኻ ወላ ሓደ ዘይቲ ኣይድለይካን እዩ መዓት ስብሒ ኣለዎ እቲስ ክሳድ ዲኻ ትገዝእ እግሪ ዲኻ ትገዝእ ወትኤቨር ትገዝኦ ስጋ እኹል ስብሒ ኣለዎ ስለዚ ዘይቲ ኩሉ ግዜ ብዝከኣል መጠን ዘይምቕላው ዘይምንጥቃም ብዝከኣል መጠን ንሕና ሕጂ ብዙሕ ዘይቲ ናብ ምግብና ንጥቀም ብዙሕ ኢና ከዓ ንቆልዎ እዚ ሕጂ ተመራፂ ኣይበሃልኒ ኩሉ ግዜ ስለዚ እቲ ዘይቲ ከም በዓል ኦላይቭ ኦይል ወይ ትኻልእ ዘይቲ ጽቡቕ ዝበሃል ንጥዕናና ኮኮስ ኦይል ድዩ ብዙሕ ካልእ ዘይትታት ከማን ኣሎ እሱ ብላዕሊ ጥራይ ክንገብረሉ ጽቡቕ እዩ ማለት እዩ ልዕሊ እቲ ምግቢ ምስ ተወድአ ድማ ምንቅስቃስ ከኣኒ ኣገዳሲ እዩ እንድሕር ጭራሽ ኣቢካ ከኣኒ ከምዚ ጂምናስቲክ እንድሕር ጌርካ በጢልካ ነቲ ማዓንጣኻ ዘንቀሳቕሶ ከምኡ ምሕምባስ ኣገዳሲ እዩ እዚኢታት ብጣዕሚ ብዙሕ ክስታይ ይሕግዘካ ወይ ብጅግለታ ክትዝውር ከማን ንማዓንጣኻ ኣገዳሲ እዩ እቲ ስፖርትስኒ ክትንቀሳቐስ ከለኻስ ነቲ ማዓንጣኻ ከማን ዘንቀሳቕሶ ብእግርኻ ጥራይ እንድሕር ኬድካ ከማን ኦፍ ኮርስ ጽቡቕ እዩ ግን እቲ ጂምናስቲክ እንድሕር በጢልካ ጌርካ ወይ ብሕቆኻ ድዩ ብከብድኻ በጢልካ ዝተፈላለየ ጂምናስቲክ ጌርካ ሞር ነቲ ከብድኻ የንቀሳቕሶ ማለት እዩ ድማ እንድሕር ሸይና ደሊኻ ከኣኒ ክስታይ ክትገብሮ የብልካን ተሰኪፍካ ድሓር ክኸይድ ቀልቀል ክገብር ወይ ገዛይ ምስ ተመለስኩ ሕሸኒ ኢልካ መሊስካ ክስታይ ክትገብሮ የብልካን ኣብቲ ዝመጻካስኒ ያ ክትከይድ ኣለካ እዩ ዝበሃል በርከ እንድሕር ከምኡ ጌርካ ንነብስኻ ከዓ ድሓር ናብ ድርቀት ክቕየር ይኽእል እዩ ስለዚ እቲ ግዜ ናይ ምሳሕኻ ናይ ቁርስኻ ናይ ገለኻ ፍሉጥ እንድሕር ኮይኑ ዝያዳ ጽቡቕ እዩ ንማዓንጣኻ ክትብሎ ትኽእል ኢኻ ስለዚ እዚአን ኩለን ፈትንዎን ዓይነት እያ ብዝያዳ ንዓኻ ተሓገዝትካ ከዓ ኣብ ታሕቲ ፀሓፈልና በርከ እንታይ ከዓ ኣሎ ካብ ሰብ ናብ ሰብ እዚ ኩሉ ዝበልኩም ኣብቲ ሓደ ሰብ እዚ ብዝያዳ ይሰርሕ ኣብቲ ሓደ እዚ ብዝያዳ ይሰርሕ ስለዚ እዚ ሓሳብ እዩ ካብዚ ንላዕሊ ከማን ክንደይ ኣሎ
እንጣጥዕ ከም ዝናይ ዓድና ከማን ጽቡቕ እዩ ኦፍ ኮርስ ያ ዝኾነ እዚ በዓል ከም ዝቆሎ ዝመስል ከማን በዓል እሱ ከማን ጽቡቕ እዩ ኣብ መንጎ ክትበልዖ ንኽስታይ ከም በዓል ሽየ ሳምን ንኣብነት ሽየ ሳምን ካባ ሽየ ሳምን ላይን ዛምን and እንታይ ኢልና ነርና ፍሎ ዛምን እዚአን ሰለስተ መሊሰ ክደግመን ሽየ ዛምን እዚ ጸሊም ማለት እዩ ኣብ ሳውስ ኣሜሪካ ብዙሕ ዝብላዕ ላይን ዛምን እዚ ንንጣጥዕ ንጥቀመሉ ማለት እዩ ኣብ ዓድና ከማን ሓደ እዩ እሱ ክትሰቲ ወይ ክትበልዕ ከለኻ ግን ኣብ ርግኦ ኣብ ሳላጣ ኣብ ኩሉ ቁሩብ ክትንስንስ ትኽእል ኢኻ ብዙሕ ማይ ግን ክትሰቲ ኣለካ ዝበለጸ ከማን እንድሕር ለይቲ ንኣብነት እንድሕር ከም ናይ ዓድና እንጣጥዕ ብማይ ገለ ዘይገበርካዮ ዝበለጸ ከማን ቁሩብ እንድሕር ቀሊኻዮ ትደቕሶ ሽዑኡ ደቂስካ ናይ ምሸት ኣብ ማይ ኣሊኽካዮ ሓዲርካ ንጽብሒቱ እንድሕር ሰቲኻዮ ዝበለጸ ከማን እዩ ዝበሃል ያ እንድሕር እቲ እንጣጥዕናትና ጥዕና ኣለዎ ይበሃል ባይ ዘ ወይ ብጣዕሚ ኦፍ ኮርስ ግን ንሕና ኣነ ከም ዝሰማዕኹ ወይ ምስ ካልኦት ክኢላታት ዝተዛረብ ኩሉ ብዙሕ ሓዊ ክነገብረሉ የብልናን ውሑድ ሓዊ እዩ ዘድልዮ እንጣጥዕ ንሕና sometimes ኣነ ከም ዝርዳእኒ ሓዊ ነብዝሓሉ ኢና ሓዊ እንድሕር ኣብዘይሓሉ እቲ ቀንዲ ዘይትታት ተባላሽዎ ኣለኻ ማለት እዩ ጽቡቕ ኣይኮነን ብርክት ናቱ ዘይቲ ኣለዎ ስለዚ ሓዊ ቁሩብ እዩ ዘድልዮ ድሓር ከዓ ክስታይ ማይ ከምቲ ንሕና ንገብሮ ኖርማል ክትገብሮ ትኽእል ኢኻ ግን ከምቲ ንዓይ ዝርዳእናትና sometimes ሓዊ ነብዝሓሉ ኢና I hope ክጠቕመኩም እዚ ኩለን ፈትንዎን ኢኹም እንድሕር ጭራሽ ኩሉ ዘይሰራሓልካ ከኣኒ ክልተ ሰሙን ናትሮን ኢለኩም ነይረ ኣብ ካልእ ቪድዮታት ናትሮን ንባዕሉ ከማን ጽቡቕ እንድዩ ክልተ ሰሙን ሓንቲ ማንካ ብሓንቲ ማንካ ትጅምር ድሓር ክልተ ማንካ ትገብር ትኽእል ኢኻ ከምኡ ክትሰቲ ይፈትን ያ and of course ከኣኒ ናይ ሪላክሴሽን ግዜ me time ንዓኻ ዝሕግዘካ ናብ ሳውና ዲኻ ናብ ምሕንባስ ዲኻ ትኸይድ ንሓንጎልካ ርግኣት ዝህበካ ከኣኒ ምስኡ ጎኒ ብጎኒ ግበር ኢኻ እንድሕር ናይ ፍርሓት ወይ ናይ ጭንቀት ወይ ናይ ብዙሕ ዘተሓሳስበካ ጉዳይ እንድሕር ኮይኑ እቲ ናይ መዓንጠኻ ብርከቲ መግቢ ከማን ከምቲ ኖርማል ክሕግዘካ ዝግብኦ ምናልባት ኣይሕግዘካን እዩ መዓስ ኢኻ ኸነ ናይ ግድን ናብ ሓኪም ክትከይድ ዘለካ ነዊሕ እንድሕር ምሳኻ ገይሩ እዚ ከዓ ሓድ ኣገዳሲ እዩ ኣሕዋተይ ብሰንኪ ድርቀት ሰባት ክሳብ ሞት ክበጽሑ ይኽእሉ እንድሕር ኢለኩም ኣይተኣምኑንን ኢኹም ኣነ ሓደ ኬስ ከምኡ ይፈልጥ እየ ብጣዕሚ ዝሕዝን እዩ ብሰንኪ ድርቀት እቲ ያ ኣብ ካልእ ቪድዮ ከማን ጠቒሰዮ ኣለኹ ጭራሽ ሽዑ ምውፃእ እንድሕር ኣብዎም ምሻለኩም እቲ ዳርም ፈሽሎ ዝበሃል ኣሎ እቲ በቃ ይዕፀው ኣይ ምኽፋት ከማን ይኣብካ ወላ ሓደ ይስማዓካን እዩ ግን እንድሕር ነዊሕ ማራ ነዊሕ ገይሩ እንታይ ይኸውን ኣብ ውሽጢ ሽዑ ናብ ደምካ ይኣቱ ኣዘት ይኽፈት ማለት እዩ ትመዓንጠኻ እንድሕር ደንጊኻ ከም ገለ ከኣኒ ናብ ሕክምና ክትከይድ ቀልጢፎም እንድሕር ክስታይ ዘይገበሩኻ ክሳብ ደምካ እንድሕር ከይዱ ነዊሕ ኣይትጸንሕኒ ኢኻ ብጣዕሚ ክፉእ እዩ ስለዚ ሲሪየስ ክንወስዶ ኣለና እዚ ከምዚ unfortunately ከምዚ ዝበልኩኹም ሓደ ኬስ ይፈልጥ እየ ወይ ድማ ገሊኡ ሰብ ከኣኒ ብብዝሒ ከኒና 10 ግዜ ፓራሴታሞል ከምኣ ኸማን ኬስ ይፈልጥ እየ ቅድሚ ቁሩብ ዓመታት እዩ ዝኸማን ብብዝሒ እንድሕር ፓራሴታሞል ዝኾነ ከኒና ስለ ሓኪም ዝበለካ ስለ ባዕልኻ ትገዝኦ ርእስኻ ሚግሬና 10 ግዜ ስለ ዝሕመካ 10 ግዜ ከኒናታት እንድሕር ትቕይር ኮንካ ከም በዓል ፓራሴታሞል ወይ ካልእ ናይ ስቃይ ገለ ንመዓንጠኻ ክተናኽፎ ይኽእል እዩ ኣብኡ ኸማን ደም እንድሕር ብዝያዳ ደም ወፂኻ ሽዑ ኢነغ ብውሽጢ ደም ክወፃካ ክእል ንዓኻ ግን ኣይርዳእካን እዩ ሽዑ ብኸምኡ ኸማን ክሳብቲ ክፉእ ደረጃ ክትበፅሕ ትኽእል ኢኻ ስለዚ ኩሉ ግዜ መዓስ ኢኻ ናብ ሓኪም ክትከይድ ዘለካ ነዊሕ እንድሕር ምሳኻ ገይሩ እዚ ኩሉ ዝብለካ ዘለኹ እንድሕር ዘይሓገዘ ናብ ሓኪም ክትከይድ ኣለካ ወይ ድማ ሃንደበት ርኢኻዮ ዘይትፈልጥ ደም ኣብቲ ናትካ ቀልቀል እንድሕር ክትርኢ ጀሚርካ ወይ ድማ ብጣዕሚ ከቢድ ስቃይ እንድሕር ይስማዓካ ኣሎ ናብ ሓኪም ክትከይድ ኣለካ ዝኾነ ቪድዮ ኣነ ዘምፃልኩም ከም ኣብቲ መዓልታዊ ህይወትና ክንቀይሮ ክንዕርዮ ንኽእል ሓጋዚ ዝበልክዎ እየ ዘምፃልኩም እምበር እዚ ናይ ሓካይ ምኽሪ ኣይኮነን ግን መዓስዩ ሓኪም ዘድልየና ከዓ ወይ መታን ናብ ከምኡ ኸይንበፅሕ ከዓ እንታይ ክንገብር ንኽእል ክነግረኩም ይደሊ ማለት እዩ
كم إتات ملكت اندحر إخاجن شل لا يتولو اندحر السق أيس مع كالو كم إتات يا بركة أنت خا بزح سميع بزح سب هيموريدنا لوم يا هيموريد كم من تايمت كب دركت يا أوكي أبقى لنا نستي كب قول عخت ولد كل خاخمان يا كم دحر يخمت أكاخليو مبزحتو جزيجن كب دركتيو زخ أبغى بخمس خت فتحت خليها كم أخت قبر فتن بركة هيموريد ندحر لك خا بقوان ندحر تي أما جاجبها غير كي بعلو تطويز بعلو خملسي خلي أبوتو يا ندحر نوح تتصبي خاجن كسب أوبريشن كتقبر ندحر كوينكا بتعمل complicated يو ده سايبلنيو بركة متبحتي قال ما لخل جزء ريسكالون بعلو مالتيو سلازي زي آخا كنقرأكم يدلي تسفاي قبر كتقمكم كالخ أني next time أنت كم تسألكم يمسيلكم كمي بمنتهى تلليوتي ناي قلقلناتكا ناي تعناديو وي انتاي ملكتات انتاي يرئيكا كم تسألكم maybe نحد لكم أب تحت تصحفوا لي إن كالخ أني انتاي أني أب قالات وياب قانقانا بزعبا ما أنت أنا انتاينا نبل مش كستايالو خمزي بزعبا ما أنت خمن زسني إذا أب جرمن حجنا أمنت بوزح على أب تقالات أب تقانق أخمن تسمعه اندحر نيرفوس كوينكا تبلوك قالو بزعبا ما أنتها زسني كبدي قريت إني كم زي نيرفوس كيرني مالتي بجرمن كم زبلو زخ أب زي مخنيات هيكونن سلز حنقولنا ما أنت أنا سلب حنسب كم حدا زسرحو يا حنقول كدحر تصبق زي اللي ما عندها تصبق يلن ما عندها تصبق عندها زي اللي خمان depression عينت كحزك كخيليو ترديهمني بحنسب زت أساس رأي بحد زيرو سلازي تيوم إنك أتزلنا خمان ما عند أنا ندحر كم قدمو كم تكبو خسرح ندحر حجزنايو كابتي زخبدنا زلو أب حنقولنا خمان كنوتس نخلينا يا كل جزء كم أمالديو أيقونن جن خون يخليو كم كتفلت وتراي بحنسب كم زت أساسره بخوم more important يو بزح جزء سبات depression وفرحات وقلب psychologically تأجم زلهم ما عندهم كم تزقبوا أيتسرحنا سلمتاي كل جزء أب فرحات له أب anxiety له أب nervous يخوني ترديهمني سلازي إذا كمان أب نفسهم استبهلوا موني كم زي حقوس كتكون كل خان كم زي خانة أجمع أب هيود كخلو خلون انتاي غير sometimes أستبيلكم بتفلتوا totally appetite كمان يسمع كان نحرق زخانة زي حسب كاي قداي سمعها ويأجنق كالو ويحزن كالو ويبحزن كمان جراش مقبي تعتصو والحدا ختبلع تدلين نفسها تميت كمان يسمع كانيو إذا خاء بحنسب سلت ما حنقول أبكم يخاطريو حنقولنا ما أنت أنا بحنسب سلت التأساسره أبو زح تستبهلوا له تقولهم إذا أنا زبلكم سني حق عادي عند حرتبلو خينكم ويفقري أفكاريتك حديقاتك ويفكاريتك حديقك هندبت زي تتصبخيو سو أسمبيدكي أو كمان بزح جزء سبات مجبوط أتويزو يوم زبلو أيبلعو أيستيو and yeah كل كمان ده حري أبيهم بركة yeah بقى خمسة تن ما عند أمسني كم زي freeze عينتي قبر مالتيو بسنك تسترس يا سلازي إذا أستبهلوا لي خموني أقداسيو مملي سيدك مولهو بركة بزح جزيها أخم إتات سلازي سمع هيموريدنا لنا دوغل دو بقلي لو فتحت خلي خمالتي خلو thank you bye فتنوا